سلام أمل العالم ذلهم كبرات تخاتلتي أبذلهم سلام ترنا فغري حاب زبر كلكم ناتمنكم نلومني تكمن زلنيا إيش تحس حزنا قرينا لنا تجيم سلام مكتتال أقد كنيجن أزيد تمسكن توم تتابعنا زلهم سبسكرايب جوركم توم زي جوركم كأخذ جورو نمحسن مخنياتو سخاتكم تدا تابعون سخاتكم تدا نعي متفرن تدا غيركم أنا قابو متني عبني عم بمالتي زي تفولتني من الوقت بزعبة كمبيوتر بزعبة كمبيوتر بزعبة الرأي أم تعبين زبزلنا أو حليف خاي تكمل زبرني خاب لا أب جرمن أمت زوجة هذه شر نبلون مالك نعابل مهارولي دقيمة سلام كتان مالتي من الوقت نيلوم مع التفليز ولا كابتن جبر زنورنا فيديو فليز ولا هتكون مالتي تابيو خانتها تبايلو كابي أفريقيا أسكميلنا بغلل ولا من قدي وإذا حقاو من قدي نابي نمسألو ناب هاجر جرمن نمسألو مالتي السبع من الوقت هذا زي يبهالي حجي كم زي جرمن كم أزياء من وراء تسجم كم زلوا تدونجيا زبال قالوا برجس كومي مالت تدونجيا بحق مالتي تدونجيا لهم هنا تقن من هنا تتبايلو تتخيل لنا يدخلون ورقة أمسكنا نحنا نعنا ولا تدونجينا مالتي قلنا إحنا بزح زي بزح شجرن سجمن سلازلنا تقنيا دخلنا ورقة كنا سجمن شجرنا مالتي سلازخونه بوما تنكاتنا دوكومنتنا وراء أتخاتنا بروسس أي دونج مالتي لو ما عالتجن بفل عينتهم دليت تمرت مالتي توم ناي تمرت من فزر لكم ناي تمرت اللي زلوكم نعاخدكم تملكت فيديو تكون مالتي من على كل سنة ناي تمرت اللي زلوكم جن تماهيرو أبزو بس بس تماهيرو تمهارون مالتي تمهارون تمرتهم كتقوملو بزول أجاونا ذا فيديو خدان قل زبالة من قد بحسيلوس كن مسأل نقول حاجة جرمن تميلا أنت تبايل منات كلها نقول فرطنا لها تما حاجة جرمن من كسر لنا من كسر سنان أمنت ناي باراجراف 15 أبدأ تحدث كون خيل باراجراف 15 أبدأ تسافر كون خيل باراجراف 10 كون خيل 30 ولا قلب كون خيل ما في بزوج باراجراف يزول مالتي باراجراف 10 شمنت ل 10 شلو تشعت له شمنت سرا له سنة هذا كومنا له بحط يرس ما لازم يقول باراجرافات له مالتي كله نناتو تقمن نناتو شمنا له مالتي نقول بحد إذا نقول سواء كأني مالتي جن أيلو معلت أنت دم ساعات أنت تبايلو باراجراف 10 تشدش مالتي حجي باراجراف 10 تشدش نقرأ باراجراف 10 تشدش سبحان الله زي باراجراف 10 تشدش لو معلت كريانا مالتي أبد مسجن تا باراجراف 10 تشدش بيخا تدا بدعوا أول فيديو سرحنا تدا لكم خا كزرح لكم غلي مالتي إذا باراجراف مهناتو ساعة باراجراف 10 تشدش قرب كابيتال تدليات حسي دلني مالتي أتا باراجراف 10 تشدش أجن بزح تحس زي اللي يعني حجي انتهينا نبدلنا حجي إذا باراجراف 10 تشدشات كمان لغميت بهايلو كما تمسح كما يزغسل تاعلكمني تقدمنا كنقبرنا زلنا نجر تبايلو ቋንቋ ጀርመን መምሃሪ تقدمنا كنقبر زلنا نجر حدا تبايلو ቋንቋ ጀርመን መምሃሪ ሓደ ሰብ ኣብ ዘሎ ዓዲ ኮይኑ ኣብ ዝተፋላለየ ማለት እዩ ኣብ ካምፓላ ክኾን ይኽእል ኣብ ኬንያ ክኾን ይኽእል ኣብ ኢትዮጵያ ክኾን ይኽእል ማለት እዩ እንታይ ክገብር ኣለዎ ቋንቋ ጀርመን ክመሃር ኣለዎ ቋንቋ ጀርመን ተዘይተማሂርና ዝብለኩም ዘለኹ ክኸውን ኣይክእልኒ ማለት ምክንያቱ ኣብ ሃገሮም እናመፀኻን ከለኻ እቲ ናይ ሃገሮም ባህሊ እቲ ናይ ሃገሮም ልምዲ ክትመሃር ተዳእኪኢልካ ጥራሕም ንዓኻ ክቕበሉካ ዝኽእሉ እምበር ቋንቋኦም ዘይትመሃር ተዳእኪንካ ቋንቋኦም ክፍሊ ዘይትድሊ ተዘይርኢኻዮም ንዓኻ እውን ናብ ሃገሮም ክእትዉካ ፀጋሚ ማለት እዩ ስለዝኾነ እታ ቀዳመይቲ ክንገብራ ነገር ዘለና ተባሂሉ ቋንቋ ጀርመን ምምሃር እዩ ቋንቋ ጀርመን ምምሃር ከዓ ብዝተፈላለየ መንገዲ ክንመሃር ንኽእል ኢና ማለት እዩ هذا معلتاو كنمهار نخلي لنا ኣብ ዝኾነ ቻናል ማለት እዩ ኣብ ዝናና ቻናል እውን ክንመሃር ንኽእል ኢና ካልእ ኣብ ካልእ ቻናላት ክንመሃር ንኽእል ኢና ማለት እዩ ተቐዳሚት ክንገብራ ዘለና ማለት እዩ ያ እንተዘይጌርና ግን መስርሕ ክኸይድ ኣይክእልኒ ማለት እዩ ወላቶም ፋሚሊ ናክሱግ ዘለና ማለት እዩ ኣንስትና ካብ ኣፍሪቃ ናብ ክነምፅእ ከለና ኣንስትና ክመሃራ እንተዘይክኢለን ናብዚ ክንመፃሉ ኣዝዩ ውሕድ እዩ ማለት እዩ ስለዝኾነ ቀዲሙ ክንግበር ዘሎ ቋንቋ ጀርመን ማለት እዩ እቲ ካልኣይ እንታይ ተባሂሉ ቋንቋ ጀርመን ምስ ይበልና ማለት ኣብ ቋንቋ ጀርመን ምናልባት ነቶም بحقاو من قد كنمص ندل مالتي بتمرت ملكع مالتي توم اوس ابي بمويا ملكع مالتي بتمرت يكونس بمويا ملكع كنمصلو نغير مالتي شعو دحدزن سغبرناتي من سنس مالتي بي ويكا بيسفاي كله ونالو مالتي حجي تنيبو مالتي تليفلز وي بي اينس كونالو ويكا بيسفاي كونالو الدرجه ناي ليفل ناي قنقا جيرمن تاتوهلنا ابشل شي مقل اينس اسفاي بي اينس بيسفاي سي اينس سي سفايد بحال ማለት ሽዱሽ ሌቨል አሉ ማለት ካዞም ሽዱሽ ሌቨል እጂ ማእከላዊ ዝኮነ ቢ አይነስ ኩሎን አሉ ማለት ተዳናይ ብሞያ መልክዕና በሀገር ጀርመን ክንመጽ እንተዳ አኩየና ማለት እዚ እንተዘይ ክንገብር ዘለና ከም ተቀድሞ ዝልኩም ክኾን ኣይክል ማለት ሓዳራ ገንዛ ቪድዮ እዚኣ ካብ መጀመርያ ሰሞታ ተንከታላካ ይላው ማለት ትካላይ እዚ ምስ ገበርና ግን እንታይ ንገር ዘሎ ሽዑ
أتي أوس بيلدين بلاس مالتي نايمويا بوتا متلاي مالتي نايمويا بوتا متلاي مالتي أبغى أقرب جرمن أبستفعل لي بوتا اللو حاسلك مويا نايمويا نتاشم كم فراز كلام مالتي حجي يونيفرسيتي كون كن مدلوه يونيفرسيتي كان ستوديرن ينتور ما تدلي خم مالتي إذا كن بملك مويا يزبزلوه شعو وي نايمويا مستدلنا أقميا تعو سمتها كقول كلام مالتي فورتراك وعلك قول كلام ساتهم سمتها سامع خاص سمتهم مهار كم زلك ساتهم كمرخا كم زلوا وعل مش تقبل وعل مش قبل كاشعو سم فورتراك يبغى خمدتي نزو فورتراك مش قبل كاشعو زين دوكمنت زين كل انت عشان غيرك دحوري انت تقبل مالتي امس رخبك دوكمنت هناك كذلك تكم مالتي تبي عينس هذا واحد اللي لنا فورتراك ناي وعلا حيزنا لنا قال استرفنا انت تبايلو باس استرفنا حجي باس بخلته من قد خبر خلي حدا بترافل دوكمنت مالك زلنا هاجر كون خلي ምናልባት ግን بترافل دوكمنت رايت عاد زلنا يقرب يخبدي مالتي كنا انت كنقبل نخلنا من ايرترا رايز باس كنا انترا كنقبل كمل كنخلينا من ايرترا باس يزبل زلو ايرترا وزلنا ايرترا باس زلو بو غير انت كنقبل خلي مالتي كملكت يخلي مالتي كملكت انك دحري مسا ملكت انت قبل اوكي انت يمس بزعبا ገንዘብ ይዝመጽ بزعبا ገንዘብ መጽ بزعبا وحسنت ناي طعنا يمس እንደገና ካ بزعبا ገዛ ዝመጽ አለ ማለት እዩ ገዛ ኦኬ ኣብዚ እንተ በጽሕና ሕጂ ገዛ ምን እቶም ገዛ እቶም ናይ ገዛ ናይ ውሕስነትን እቶም ፌርማ ትገብሮ ዘለዎም እሶም ወላ እሶም ክሕጉዛ ይኽእሉ ማለት እዩ እሱ ክሕጉዝ ካብሎም ከሎ ይዘልዩልካ ማለት እዩ ብዛዕባ ገንዘብ ክምን ኣልየን ዝብል ከዓ ገንዘብ ከዓ እቲ ሙያ ክንመሃር ከለና ካብቲ ሙያ ዝመፀና ገንዘብ ኣኺሉ ይተርፈና እዩ ናይ ገዛና ክኽፍለና ይኽእል እዩ እቲ ናይ ዝብላዕ ናይ ዝስተ ከዓ እሱ ክኣኽለና ይኽእል እዩ ማለት እዩ ታቐንዲ ዝኸባድ ዝሓፂሉ ሕጂ እንድያ እታ ፓስ ካብ ኤርትራ ምምፃን እቲ ፕላትስ ከኣመሪካብል ማለት እዩ ፕላትስ ክንረክብ ተኣኸልና ቋንቋ ጀርመን ክንምሃር ኣለና ቋንቋ ጀርመን እንዳተምሃርና ከለና ከዓ እቲ ፓስ ናይ ኤርትራ ኮንትራክት ኣገርና ካ ክመፀና ይኽእል ድሕሪ እዚኣ ምስ ገበርና እንታይ ኢና ንገብር ተባሂሉ ኣበይቲ ኤምባሲ ናይቲ ዘለና ዓዲ ኸና ማለት ነው ኣብ ኬንያ ተሃድና ኣብ ኬንያ ኤምባሲ ናይ ጀርመን ኣሎ ወይ ድማ ኣብ ኣዲስ ኣበባ እንተኾይና ኣብ ኣዲስ ኣበባ ኤምባሲ ናይ ጀርመን ኣሎ ኣብኡ ኬድና ኣንትራክ ክንገብር ከለና እንታይ ኢና ንገብር ausbilden ማለት በናይ ausbilden ፕላትስ ኮይኑ ብፓራግራፍ 16 አ ማለት እዩ ብፓራግራፍ 16 አ አንትራክ ንገብር ነመልከት ማለት እዩ ሽዑ ብ16 አንትራክ ተኣመልኪትና ናይ እንታይ ይኾናሉ ዝሕጂ ናይ ሞያ ይኾን ዘሎ ብመልክዕ ሞያሲ ፕሮሰስ ትገብር ማለት እዩ ብመልክዕ ሞያ ጌርካሲ ፕሮሰስ ትገብር ማለት እዩ የናኸደም ሽዑ ናትካ ከምትናትካ ኢንተርቪው ይገብሩልካ ኢንተርቪው ዝገብሩልካ ናትካ ታሽሙር እዮም ቅበልኻ ኩሉ ክነፅጉኻ ኩሉ ማለት እዩ ምናልባት ከከም ታሽሙኻ ከከምቲ ስኻትም ግን ዝበዝሕን ክቅበሉኻ ይኽእሉ ድሕሪ እዚ እንታይ እዩ ዝመፅእ ተባሂሉ ቪዛ ይመፅእ ማለት እዩ ቪዛ ይብኻ ቪዛኻ ታሽሙ ሳምስኻኻ ቪዛኻ ሄድግርካ ናብ ሃገረ ጀርመን ከዓ ትመፅእ ማለት እዩ ኣብዚ ምስ መፅእኻ ሽዑ እቲ ናይ ኣውስቢልዲንግ ፕላስ ዝበሃልካ ንክልተ ዓመት ክኾን ይኽእል 3 ዓመት ክኾን ይኽእል 4 ዓመት ክኾን ይኽእል ናይ ሞያ ትምህርቲ ማለት እዩ እዚ ምስ ወዳእኻ ግን እንታይ ካ ትገብር ዘለኻ ብፓራግራፍ 16 መፅእኻ ስለ ዘለኻ እዚ ምስ ትወዳእኻ እንታይ ትገብር ኢኻ ንኤርትራ ናብቲ ዝመፅእኻ ቦታ ናብኡ ትምለስ ኢኻ ናብቲ መፅእኻ ቦታ ናብኡ ትምለስ ኢኻ ናብኡ ንኸይትምለስ ግን እንታይ ትገብር እንተዳ ኢልኩም ግን ናብኡ ንኽትምለስ እንታይ ክትገብር ተኢልኩም ከዓ ሕጂ ሞያ ምስ ወዳእናዮ ማለት እዩ ሞያ ምስ ወዳእናዮ ንሓደ ዓመት ኣብ ሃገር ጀርመን ክፅንሕ ይፍቀደና እዩ ንሓደ ዓመት ኣብ ሃገር ጀርመን ክንፅንሕ ይፍቀደና ማለት እዩ ድሕሪ ሓደ ዓመት ግን ካብቲ ዓዲ ክንወፅእ ይፍቀደና ማለት እዩ እንተዳ ንሕና ግን ኣብ ውሽጢ ሓደ ዓመት ግን ስራሕ እንተዳ ረኺብና ኣብ ሃገር ጀርመን እንተዳ ስራሕ ረኺብና ናይ ስራሕና ተቢልና ግን እንታይ ንገብር ማለት እዩ እቲ ናይ ፓራግራፍ 16 ዝነበረ ናብ 4 ማለት እዩ ብመልክዕ ስራሕ ከም ዘለና ኣብዚ ንኩሉ ግዜ ማለት እዩ ንኩሉ ግዜ ከዓ ኣብ ሃገር ጀርመን ከዓ ክንሰርሕ ንኽእል ማለት እዩ ኣብ ውሽጢ ሓደ ዓመት ዘለኹ ኣብ ውሽጢ ሓደ ዓመት ስራሕ ክንረክብ ተዘይክኢልና ግን ካብቲ ሃገር ንወፅእ ማለት እዩ ኣዞ ተሓሳብ ተዳትኩም ክትከውን ተስፋ ይግብ ማለት እዩ ብቕልል ዝበለ መንገዲ ማለት እዩ እዚ እንታይ ዘለኹ ብመልክዕ ሞያ ማለት እዩ ኮይኑ ብመልክዕ ትምህርቲ ተኣኮይኑ ናብ ዩኒቨርሲቲ ንምሃር ተኣኮይና ካልእ መንገዲ እዩ ዘለዎ ከምዚ ዓይነት መንገዲ እንከልዎ ግን ከዓ ትሕዝቶ የድልየካ እዩ ንሱ ትሕዝቶ ንዕኡ ንክትገብር ሕጃ ታሽሙ ክህልወካ ኣለዎ ከምዚ ገንዘብ ክህልወካ ኣለዎ ንኣብነት 10,000 ዶላር ክኾኑ 11,000 ዶላር ክኾኑ ከከም ታሽሙ ማለት እዩ ከከምቲ ኣብ ዩኒቨርሲቲ ኢኻ ስለ ትመሃር ማለት እዩ እዚ ግን ኣብ ምንታይ ኢኻ ትመሃር ኣብ ausbilden ፕላትስ ausbilden ሹለ ማለት ከም ናይ ausbilden ፖርትራግ ausbilden ፖርትራግ ኮይኑ ከዓኒ እንደገና ሓደ ሰሙን ተዳኒ ፕራክቲስ ማር ተሃሊኻ ሓደ ሰሙን ካብ ሹለ ኢኻ ትኸይድ ማለት እዩ ሕጂ ኣብዚ ወይ ፕላስ ክትረክብ ኣለካ ነዚ ክትገብር ተኾንካ ወይ ቦታ ክትረክብ ኣለካ
ወይ ድማ እንታይ ትረክብ ቤሪሽሎ ዝበሃል ናይ ቤት ትምህርትታት ትረክብ ኣለካ ማለት እዩ ዝንዳ ረኺብካ መንገዲ ክትገብሮ ትኽእል ኢኻ ነዚ ንምግባር ከዓ ኣብ ጀርመን ዘሎ ኣሕዋትኩም ክሕግዙኹም ይኽእሉ እዮም ማለት እዩ ኣብ ዝኾነ ከምዚ ዓይነት ብሓፂሩ ከምዚ ዓይነት ሜላ ክንጥቀም ከም ዘለና ምክንያቱ ናትና እቶም ኣዝዮም ምሁራት ንብሎም ኣሕዋትና ኣብ ፈቅዶ ሰሃራ ኣብ ፈቅዶ ባሕሪ ኣብ ፈቅዶ ሊብያን ኢትዮጵያ ዘሎ ኣለዉ ብርግፅ ማለት እዩ ምክንያቱ እንተዳ ወፂኻስ ግድን ኢኻ ኣብኡ ኢኻ ክትብል ማለት እዩ ካብ ከውሽዑ ግን ካብ ሊብያ ንምብጋስ ግን ካብ ሊብያ ሓደ ሰብ ንምብጋስ ግን ብከምዚ መለክዕ እንተንፍትን ዝሓሸ ኮይኑ ይስማዓኒ ዝብል ይተልና ማለት እዩ ነፀጋ ህዝብ ክንጥቀመሉ ኢለዋ ማለት እዩ ምናልባት ኣነ ይጠቅም ስለ ዝበልኩ እቲ ቪድዮ ነዚ ክሰርሖ ክኢለ ማለት እዩ ተጠቂምኩም ከዓ ስኻትኩም ዘይፈልጡ ኣሕዋትና ሸር ትብሎም ከዓ ተትብልሎም ከዓ ሰናይ ኮይኑ ይስማዓኒ ዝተረፈ ግን ኢሎም መዓልቲ ዝነበረት ኣትመስል ነይራ ኣብ ቀፃሊ ብካልእ ሕሰብ ኣብ ዘለኹም ሰላም ጥዕናን ይምን ማለት እዩ ምናልባት ካልእ ተወሳኺ ብዛዕባ እቲ ከም ዝበልኩኹም ፓራግራፍ 16 ከዓ ብዛዕባ ናይ ዩኒቨርሲቲ ማለት እዩ ብዛዕባ እውን ኣብ ቀፃሊ ሓሚዶ ክንሰርሕ ንኽእል ኢና እንተዳኣኒ ካልእ ክትፈልጥዎ ደልዩ ተባሃሊ ዝኾነ ነገር ከዓ ኣብ ኮሜንት ሴክሽን ፀሓፉለይ በቲ ኣነ ዝፈልጦ ክምልሰልኩም እቲ ዘይፈልጦ ከዓ ካብ ዘይፈልጡ ኣሕዋትና ወፂና ክምልሶ ንኽእልና ማለት እዩ ዝተረፈ ደጊመ